ትርሕቁ ዝቕርብካ ከም የሱስ መናሉ ክትብድሎ ዘፍቅርካ ከም የሱስ መናሉ ክትርሕቁ ዝቕርብካ ከም የሱስ መናሉ ክትብድሎ ዘፍቅርካ ከም የሱስ መናሉ ፍቕርዩ የሱሰይ ፍቕርዩ ባህሪ ፍቕርዩ የሱሰይ ፍቕርዩ ቋንቁ ፍቕርዩ የሱሰይ ፍቕርዩ ባህሪ ፍቕርዩ የሱሰይ ፍቕርዩ ቋንቁ እግዚኣብሔር ኣይርስዕን እዩ እግዚኣብሔር ኣይጠልምን እዩ እግዚኣብሔር ይድንግጽ እዩ እግዚኣብሔር ይርሕርሕ እዩ ንኻም ናይ ሰብ ይርዳእ እዩ ንዘለዓለም ኣይቀየምን እዩ ምሕረት ምግባር ልማዱ እዩ እግዚኣብሔር ምሕረተኛ እዩ ትርሕቆ ዝቐርበካ ከም የሱስ መናሉ ክትብድሎ ዘፍቅርካ ከም የሱስ መናሉ ክትርሕቆ ዝቐርበካ ከም የሱስ መናሉ ክትብድሎ ዘፍቅርካ ከም የሱስ መናሉ ፍቕርዩ የሱሰይ ፍቕርዩ ባህሪ ፍቕርዩ የሱሰይ ፍቕርዩ ቋንቁ ፍቕርዩ የሱሰይ ፍቕርዩ ባህሪ ፍቕርዩ የሱሰይ ፍቕርዩ ቋንቁ ጐይታ የሱስ ዕድል ይህብ እዩ ተጋጊኻ ኢሉ ይፈርድ እዩ እንደገና የተንስ እዩ ብውድቀት ሰብ ኣይስሕቕን እዩ ከይጠዓስ ከም ሰብ ኣይኮነ ኣይልወጥንዩ ብግዜ ቦታን እግዚኣብሔር ዝብሎን ዝገብሮን ሓደ እዩ ኣብ ኩሉ እውን